زي راديو دمز أمريكا سلاسن حدن بعسران حمشتن بعسران كلتن متر باند زمحلالة فلكم كل جزء مشات كاب ساعة 4 سقاب 4 فرقان ويدما كاب ساعة 10 سقاب 10 فرقان زمحلالة علتها مدبنا حزي جمر كم تمسي سمعتنا لو محموس عسران حاسة خلت تشحن 10 عام تمرتيو ويكا عسران شتشن حاسة خلت تشحن عسران حدنيو صرف سايب من الله مساخم كسان حين نابزينا خسكركم بترة سلطان قوص اليوم سلامتنا يبصحكم كبرات على توزينا خنسمعكم أجراوي تكال سدتنياتات ويكا ريفيجيس انترناشنال قبل على دكانستيو تجراي بزعبا زور زولو صوتاوي تقعد سبصاب باوتيو تتكال لو محموس 26 حساب زوصو صبصاب كوينات تجراي كاب زجمر ندحر زغفأ أدرع زور دنزولو دكانستيو مهانا يحبر تتصبصاب حيلتات فدرالن سراوت إرتران نأوارح زخادة صوتاو متقعتات كم زوردو يحبر حوحاتون قال سباو قسطات كم زفت سميت أكست تصبصاب رفيجيس انترناشنال وسيغو سراوت فدرال نتجراي قديفهم دعاي خيدنبر بسنكت جنا نبقالوت كلات اللي مزولو كوينات السلاماوي سبات يمزابلو ألو الكوينات نهيوت أستات 6 مليون زيغاتات إثيوبيا كم تسألوون سبساب رفيجي انترناشنال قليسو بتم كلتنا 3 مليون كاب تجراي يوم أستات 10 شهدك آنستيون أوال دين تجراي أب سودان كم زعقبو زحبرت سبساب رفيجي انترناشنال هيالو كاب أتن بستفلالي حيلتات تدقاقامي صوتاوي متقعتي كم زوردن حبيرو ببوانو نصبصبات اوچان USAID زتقست صحف ابت كوينات ايد زلوم حيلتات زي تقدبه حاجز نخباصح كفقدون بحلف دما قبل لدك انستيو زفصم صوتاو متقعتات بقلطف زقارصلو منجدي كناديون تلابيلا نناي حدا معالتي وقعوي عدت اديس ابابا زركبو ناي دبب سودان بريزيدنت سالفاكير ኣብ ኢትዮጵያ ዝተረኣዩ ኣወንታዊ ለውጥታት ከም ዝነኣዱ ቤት ጽሕፈት ቀዳማይ ሚኒስትር እቲ ሃገር ኣፍሊጡ ሓላፊት ፕረስ ናይቲ ቤት ጽሕፈት ቢል ለኔስዩም ንጋዜጠኛታት ኣብ ዝሃበቶ መግለጺ እቶም ፕረዚደንት ሻድሻይ ሃገራዊ ምርጫን ካልኣይ ዙር ምምላእ ግድብ ህዳሴን ብዓወት ምዝዛሙ ኣድኒቖም ትብል ናይ ወፃኢ ሓይልታት ኣብ ውሽጣዊ ጉዳያት ኢትዮጵያ ጣልቃ ከኣቱ ከም ዘይብሎም ፕረዚደንት ሳልቫኪር ከም ዝገለጹ እውን بالنسيوم أفليت الله يبل سبصاب اسكندر فريو زرزرو قبر مدهن كأربايو ناي دوبوب سودان بريزيدنت سالفاكير لما عنتي أبولي علم لها معروفة نفرتين مستقبل ومقدماء مينستر أبي أحمد تزراري بمالو حلافة كفلي برس بيت صحفة قدماء مينستر بالنسيوم كم زبالو كلتي أم راحتي كل تأور كباتن خلتي أم بحبار ذات حساس بوم كبابياوي قداتن تزراري بام دوبوب سودان بريزيدنت سالفاكير ኢትዮጵያ ዘመዝገበቶም አዎንታዊ ውጽኢታት ከም ዘድነቁ እተን ሓላፊት ፕረስ ተዛሪበን President Salva Kiir on his part congratulated the Prime Minister and the government for the peaceful conclusion of the 6th national elections. ፕሬዝዳንት ሳልቫ ኪር ሻድሻይ ሃገራዊ ምርጫ ብዕቡት ብምዝዛሙ ንቀዳማይ ሚኒስተርን መንግስትን እንኳዕ ሓጎሰኩም ኢሎም ካልኣይ ዙር ምምላእ ግድብ ህዳሴ ብዓወት ምዝዛሙ ብምንኣድውን ደቡብ ሱዳን ምስ ኢትዮጵያ ዘለዋ ርክብ ዝለዓለ ቦታ መሃባ ከም እትቕፅል ደጊሞም ኣረጋጊጾም እዮም ይንዝበላ ኣብ ሰሜን ኢትዮጵያ ዘሎ ግጭት እውን ኣብ እዋን ምይይጥ ናይ ክልቲኦም መራሕቲ ከም ዝተልዓለን ናይ ደቡብ ሱዳን ፕሬዝዳንት ንጻዕርታት መንግስቲ ምድጋፎምን ብለነስዩም ሓቢረን He condemned the attack of the Northern Command by the TPLF which initiated an armed conflict and also appreciated the government's efforts to safeguard the constitutional order. ብረታዊ ግጭት ዘልዓለ ኣብ ልዕሊ ሰሜን እዚ ብህወሓት ንዝተፈጸመ ምጥቃዕቲ ኮኒኖም መንግስቲ ሕገ መንግስታዊ ስርዓት ንምሕላው ዝገብሮ ጻዕሪ እውን ኣድኒቖም እዮም ናይ ወጻኢ ሓይልታት ኢትዮጵያ ዝገጠማ ውሽጣዊ ፈተና ጣልቃ ዘይምእታዎም ኣድላይ ምዃኑ ኣጽንዖት ብምሃብ ገሊጾም እየን ዝበላ ብለነስዩም ኣብ መግለጺአን ህወሓት እትውግእ ናብ ክልላት ዓፋርን ኣምሓር ምስፍሑ ስዒቡ ዝተመዛበሉ ሰባት ቁጽሮም ምውሳኹ ገሊጸን ኣለዋ በዝሒ ተመዛበልቲ ልዕሊ 500,000 ምዃኑን ህጹጽ ረድኤት ከም ዘድልዮምን ሓቢረን ኣለዋ መንግስቲ ኣብ ክልል ዓፋር ንዝርከቡ ተመዛበልቲ ኣስታት 5,000 ኩንታል እኽሊ ምክፍፋሉን ተወሳኺ 4,600 ኩንታል ድማ ኣብ ክልል ኣምሓራ ንዝርከቡ ተረባሕቲ ምክፍፋሉን ተዛሪበን ትግራይ ብዝምልከት እውን ክሳብ ሎሚ 318 ረድኤት ምግቢ ዝፀዓና መካይን
ናብቲ ክልል ምእታወን እተን ሓላፊት ፕረስ ኣመልኪተን ኣብ ክልል ትግራይ ዘሎ ምንቅስቃስ ሰብኣዊ ረድኤት ንምስላጥ እውን ቀረብ ዝፀዓና መካይን ይፍተሻሉ ዝነበረ ቁፅሪ ነቁጣታት ካብ 7 ናብ 3 ከም ዝወረደ ፍሊጠን ገለ ዓለም ለኸ ትካላት ረድኤት ሓገዝ ዝፀዓና መካይን ብብዙሕ ናይ መፈተሽ ነቁጣ ምሕላፈን ምንቅስቃስ ቀረብ ሰብኣዊ ረድኤት ምድንጓይ ይፈጥር እዩ ዝብል ቅሬታ ከቕርቡ ምጽንሖም ይዝከር ይብል ጸብጻብ እስክንድር ፍሬው ካብ አዲስ አበባ ኣብ ዞባ ደቡብ ጎንደር ወረዳ ፈርጣ ካብ ዝርከባ 4 ቀበሌታት ሓደ ሕወሓት ተኪስዎ ብዝበልዎ ከቢድ ብረት ሓንቲ ነብሰ ጹር ሓዊሱ 30 ሰባት ከም ዝተቐትሉ ኣመሓዳሪ እቲ ወረዳ ንቪኦኤ ገሊጾም ኣባይቶም ብከቢድ ብረት ከም ዝዓነወን ጥሪት ከም ዝተቐተላ እውን ዝሕብሩ ሰባት ኣለዉ ወሃቢ ቃል እቲ ንርእሱ ሓይልታት ምክልኻል ትግራይ ኢሉ ዝጽውዕ መንግስቲ ኢትዮጵያ ግና ኣሸባሪ ኢሉ ብዝሰምዮ ሕወሓት ዝምራሕ ተዋጋኢ ብወገኑ ሰራዊቱ ኣብ ልዕሊ ህዝቢ ጉድኣት ዘየውርድ ብዝለዓለ ስነ ምግባር ዝምራሕ ሰራዊት እዩ ከም ዝበለ ይዝከር እዚ ከምዚ ኢሉ ከሎ ትማሊ መግለፂ ዘውፅአ ኮሚሽን ሰብኣዊ መሰላት ኢትዮጵያ ኣብቲ ከባቢ ኣብ ልዕሊ ዜጋታት ይወርድ ኣሎ ብዝበሉ ሓደጋ ከም ዝተሓሳሰቦ ኣፍሊጦሎ እትብል ወኪልና ኣስቴር ምስጋናው ካብ ባህር ዳር ዝለኣኸቶ ዜና ሕቡራት ሃገራት ኣብ የመን ብዝቕፅል ዘሎ ሰብኣዊ ቅልውላው ተመዛበልቲ ይሻቐል ከም ዘሎ ገሊጹ ኩናት የመን ገና ኣብ ዘይዓረፈሉ ኣብ ማሪብ ዝተባሃለ ዞባ ዝቕመጡ ዘለዉ ውሽጣዊ ተመዛበልቲ ኣብ ኣዝዩ ኣሰካፊ ኩነታት ከም ዘለዉ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣመልኪቱ ካብቶም ኣስታት 190,000 ተመዛበልቲ ኣብ ርእሲ ስእነት ጸጥታ ወትሩ ብመሰረታዊ ቀረባት ከም ዝሳቐዩ እቲ ኮሚሽን ኣመልኪተሎ ድሕሪ ዜና ክንመለሶ ኢና ድሕሪ ጣሊባን ንኣፍጋኒስታን ምቁፅጣሮም ንዝሃደሙ ኣስታት 2,000 ሰባት ማዕፅዋ ከምትኸፍት ኡጋንዳ ኣፍሊጣ ኣብ ኡጋንዳ ወሃቢ ቃል ኤምባሲ ዩናይትድ ስቴትስ ብወገኑ ኡጋንዳ ንኣፍጋኒስታውያን ስደተኛታት ንምዕቋብ ቅርብቲ ከም ዘላ መረጋገፂ ሂብሎ ወኪልና ሓሊማ ኣቱማኒ ካብ ካምፓላ ንዝለኣኸቶ ሪፖርት ምንያ ኣፈወርቂ ኩታርቦያ ስቴት ሚኒስተር ጆን ሙሊምባ ንድምፂ ኣሜሪካ ከም ዝሓበርዎ ቀዳሞት 51 ኣፍጋናውያን ናብ መዕርፎ ነፈርቲ ኢንቴቤ ኣትዮም ኣለዉ ሙሊምባ ከም ዝገለጽዎ ኡጋንዳ ነቶም ስደተኛታት ክትዕቁብ ብሕቡራት መንግስታት ኣሜሪካ እዩ እትሕቶ ቀሪብላ because a request from the United States dictated the numbers will be between 2,000 and maybe 2,500 እቲ በአሜሪካ ዝቀረበ ጠለብ ካብ 2,000 ክሳብ 2,500 ስደተኛታት ዝብል ነይሩ ስለዚ 51 ጥራይ ኢና ተቀቢልና ዘለና ሞ እዚ ከዓ ኣዝዩ ገና እዩ ብሕጂ ዝበዝሑ ክመፁ ምዃኖም ግን ክሕብር እደሊ ኢሎም እቶም ሚኒስተር ወሃብ ቃል ኤምባሲ ኣሜሪካ ኣብ ኡጋንዳውን ብዛዕባ ተኣምንጎ ክልተ ሃገራት ዝተገብረ ስምምዕ ድሕሪ ምጥቃስ ኡጋንዳ ብዝወሰደቶ ተበግሶን ኢዱ እቶም ኡጋንዳ እትዕቅቦም ዘለዉ ኣፍጋናውያን ብጣሊባን ሓደጋ ከይወርዶም ዝፈርሑ ምዃኖም እቶም ሚኒስተር ይጠቕሱ ስለዚ ከዓ ይውስኹ እቶም ሚኒስተር ህይወቶም ከድሕኑ ናብ ካልኦት ሃገራት ሃዲሞም ከይዶም ፀኒሖምስ ንዝሕሽ ዕቁባኦም ናብ ኡጋንዳ መፅኦም ዘለዉ ንድሕነት እቶም ዜጋታት ተባሂሉ መንነት እቶም ተመዛበልቲ ከም ዘይግለጽ እውን ሚኒስተር ሙሉምባ ይውስኹ ስእልቶም ስደተኛታት ከይዝርጋሕውን ኣዘኻኺሮም ኡጋንዳ ካብ ዝተፈላለየ ሃገራት ኣፍሪቃ እተዋፅኡ ኣስታት 1.5 ሚልዮን ስደተኛታት ኣዕቂባ ምህላዋ ይፍለጥ ኩነታት ኣፍጋኒስታን ቅልጡፍ ምቅያር ኣብ ዝገበረሉ እዋን እቲ ዝያዳ ኣሸቓል ኮይኑ ዘሎ ምግዓዝ ዜጋታት ኣንፈት ጉዕዞ ጣሊባንን ኮይነሎ ቪኦኤ ጣሊባን ነቲ ሃገር ካብ ዝቆፃፀረሉ እዋናት ሒዞም ዝተፈጸሙ ኣገደስቲ ፍጻመታት ቀሪቡልና ኣሎ ተወልደ ወልደ ገብርኤል ጾሚኡ ከቕርቦ እዩ ኩነታት ኣፍጋኒስታን ካልኦት ሃገራት ምስ ጣሊባን ብዝገብርዎ ዘለዉ ዝምድና ኾነ ምትፍናን ኣቓልቦ ዓለም ስሒቡሎም ክሳብ ሎሚ 26 ነሓሰ ተተሊጦም ዘለዉ ዓበይቲ ፍጻመታት እዞም ስዕቡ ክጥቀሱ ይከኣሉ ኣሜሪካ ብሪጣንያን ኣውስትራልያን ብሕልፉካ ኣብ ከባቢ መዓርፎ ነፈርቲ ካቡል መጥቃዕቲ ግብረ ሽበራ ከጓንፍ ስለ ዝኽእል የጠንቅቓ ሓደ ካብቲ ነዚ ሻቕሎት ኣገዲዱ ዘሎ ኣብቲ ከባቢ መዓርፎ ነፈርቲ ድሮ ኣጓኒፉ ዘሎ ምፍንጃር ቦምባ እዩ ዛጊት ፈጸምቲ እቲ ምፍንጃር ቦምባ ደኣ ኣይፈለጡ እምበር ከም ዘጋጠመስ ብወገን ምክልኻል ኣሜሪካ ፔንታገን እውን ተረጋጊጹሎም በዚ ዝተሻቐላ ኣሜሪካ ብሪጣንያን ኣውስትራልያን ዜጋታተን ኣብ ከባቢ መዓርፎ ነፈርቲ ካቡል ብዛዕባ ክገብርዎ ዝግብኦም መጠንቀቕታታት የመሓላልፋ ኣለዋ ካብ ንጥፈታት መዓርፎ ነፈርቲ ካቡል ከይረሃቕና ካብ 14 ነሓሴ ኣትሒዛ ኣሜሪካ 95,700 ዜጋታት ካብ ኣፍጋኒስታን ከም ዘውፅአት
ካብ ቤተ መንግስቲ ዋይት ሃውስ ዝወፀ መግለጺ ይነጽር። ብኣገላልጻ ጸሓፊ ጉዳያት ኣሜሪካ አንቶኒ ብሊንከን ግን ገና ኣስታት 1,500 ዝኾኑ ዜጋታት ኣሜሪካ ኣብቲ ሃገር ከም ዘለዉ ይግመት። ምክትል ፕሬዚደንት ካሜላ ሃሪስ ብወገና እቲ ናይ ምግዓዝ ስራሕ ኣዝዩ ሓደገኛ ደኣ ይኹን እምበር መንግስቲ ኣሜሪካ ግን ዝከኣሎ ይገብር ከም ዘሎ ወሲኻ። ብዙሓት ሃገራት ዜጋታትን ከውፅኣ ክጓያ ምቕናያን ዝፍለጥ ኮይኑ ሃንጋሪ፣ ቤልጅምን ፖላንድን ዜጋታትን ኣግዒዘን ከም ዝወድኣ ክገልጻ ከልዋ ፈረንሳ ግን ናይ መጨረሻ በረራ ንዓርቢ ሰሪዓ ኣላ። ኣገልግሎት ዜና ፈረንሳይ ከም ዝጸብጸቦ ኣብዚ ናይ ምግዓዝ መስርሕ እቲ ዝኸፍአ ስራሕ ዝዓሙ ዘለው ኣብረርቲ ነፈርቲ ማለት ፓይሎታት እዮም። ምስ ሕንፍሽፍሽ መዓርፎ ነፈርቲ ምዕናው መሐበሪታትን ተደጋጋሚ ምእታው ተጓዓዝቲ ኣብ መብረሪ መስመርን ኣብረርቲ ኣዝዩ ኣጨናቂ ስራሕ ይዓዩ ከም ዘለው ይሕብሩ። ኣብ ካቡል ኣፍጋኒስታን ኣብ ጥቃ መዕርፎ ነፈርቲ ባርዕ ቦምብ ከም ዘጋጠመ ሰበስልጣን መከላኸሊ ዩናይትድ ስቴትስ ወይ ከዓ ፔንታገን ኣረጋጊጹ። ዝወረደ ጉድኣት እንተልዩ ግና ንጹር ኣይኮነን። ምስ በጽሓና ክንሕብረኩም ኢና ኢሉሎ ወሃቢ ቃል ፔንታገን ጆን ኬርቢ። ላዕለዋይ ምንጭ ጣሊባን ብወገኑ ሓደ ርእሰ ቅትለታዊ መጥቃዕቲ ፈጻሚ ኣብቲ በዝሒ ሰባት ዝርከብሉ በሪ መዕርፎ ነፈርቲ ካቡል ከም ዝተፈንጀረ ንቪኦኤ ኣረጋጊጹሎ። ቅድሚት ተጓንፎ መጠንቀቂ ዝሃቡ ምዕራባውያን መንግስታት ኣብቲ መዕርፎ ነፈርቲ ሽበራዊ መጥቃዕቲ ከም ዘጋጥም ሓቢሮም ነይሮም። ንቢቢሲ ርእቶኦም ዝሃቡ ሚኒስትር ሓይልታት እንግሊዝ ጄምስ ሄፒ ብወገኖም ኣብ ዝሓፀረ ግዜ መጥቃዕቲ ከም ዝፍጸም ንጹር እዩ ከም ዝበሉ እቲ ዜና ሓቢሩ። ሰበስልጣን ኣውስትራልያ፣ ቤልጅየምን ካልኦትን እውን ተመሳሳሊ መጠንቀቕታ ኣስሚዖም እዮም። ሚኒስትር ወፃኢ ኣሜሪካ አንቶኒ ብሊንከን ብወገኖም ኣብ ኣፍጋኒስታን ሸበራዊ መጥቃዕቲ ዳዕሽ ክህሉ እዩ ኢሎም ነይሮም። ብርክት ዝበሉ ዝተሓሸጉ ኣፋውስ ኮቪድ-19 ከም ዝተበከለ ዘረጋገጸት ጃፓን ን1.63 ሚልዮን ሞደርና ዓይነት ክታበት ገቲኣቶ። ሚኒስትሪ ጥዕና ጃፓን ሎሚ ሐሙስ እዩ ነቲ ስጉምቲ ወሲዱ። ሚኒስትር መከላኸሊ ጃፓን ብወገኑ ካብ መንጎት ዝተበላሸው ዓይነት ክታበት ኣብ ክፍለ ሃገር ኦሳካ ንኣስታት 2 ሰሙን ንሰባት ከም ዝተሃወ ኣፍሊጡሎ። ሚኒስትሪ ጥዕና ብወገኑ ዝሰዓበ ኣሉታዊ ውፅኢት ዛጊድ ኣይተረኽበን ይበል። እቲ ዝተበላሸው ክታበት ሞደርና ኣብ ሃገረ ስፓኝ ዝተፈብረከ ከም ዝነበረ እውን እቲ ዜና ሓቢሩ። ማሕበረሰብ ስለያ ዩናይትድ ስቴትስ ኣብ ልዕሊ ምንጪ ኮቪድ-19 ዝቐረቡ ሓበሬታታት ብስመርመሩ ኣብ ቅኑዕ መደምደምታ ክበጽሑ ከም ዘይከኣሉ ንፕረዚደንት ባይደን ገሊጾምሎም። ኣብ ዙርያ ዓለም ልዕሊ 213.2 ሚልዮን ሰባት በቲ ቫይረስ ተታሒዞም ልዕሊ 4.4 ሚልዮን ሰባት ድማ ሞይቶም እዮም ብመሰረት ጆንስ ሆፕኪንስ ዩኒቨርሲቲ ኣብ ዩናይትድ ስቴትስ። ፕረዚደንት ባይደን ብወገኖም እቲ ፈለማ ኣብ ዋን ቻይና ዝተኸሰተ ቫይረስ ካብ እንስሳ ናብ ሰብ ዝተመሓላለፈ ድዩ ወይስ ካብ ቤተ ፈተነ ውሃን ብሃንደበት ልሒኹ ዝወፀ ዝብል መርሚሮም ኣብ ውሽጢ 9 መዓልታት ሪፖርት ከቕርቡ ኣብ ግንቦት ንናይቲ ሃገር ኤጀንሲታት ስለያ ኣዚዞም እዮም። ውድብ ጥዕና ዓለም ብዘካየዶ በዕላዊ ምርመራ እቲ ለበዳ ካብ እንስሳ ናብ ሰብ ብምሕላፍ ጀሚሩ ክኸውን ይኽእል እዩ ዝብል ሪፖርት ድሕሪ ምቕራቡ እዩ ፕረዚደንት ባይደን ንትካላት ስለያ ዩናይትድ ስቴትስ ክምርምርዎ ዝኣዘዙ። ውድብ ጥዕና ዓለም ብወገኑ ኣብቲ እዋን ከምኡ ዝበለ ሪፖርት ብምፁ ብፍላይ ድማ መንግስቲ ቻይና ኣብቲ ምርመራ ምስ ዓለም ለኸ ትካል ጥዕና ስለ ዘይተሓባበረ ዘይምልእ እዩ ብዝብል ተነቂፉ እዩ። ዜና ተፈጺሙ። ንዜና ንበትረ ንመስገን ሰማዕትና ኣብቲ መእተዊና ንዝተፈጥረ ምድንጓያት ብሰንኪ ቴክኒካዊ ፀገም እዩ የቕሬታን ሓትት። እዚ ሬድዮ ድምፂ ኣሜሪካ እዩ። ናብ ዝቕፅል መደብና ክንሰግር ኩናት የመን ገና ኣብ ዘይዓረፈሉ ኣብ ማሪብ ዝተባሃለ ዞባ ዝቕመጡ ዘለዉ ውሽጣውያን ተመዛበልቲ ኣብ ኣዝዩ ኣሰካፊ ኩነታት ከም ዘለዉ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣመልኪቱ። ካብቶም ኣስታት 190,000 ዝግመቱ ተመዛበልቲ ኣብ ርእሲ ስእነት ጸጥታ ወትሩ ብመሰረታዊ ቀረባት ከም ዝሰቕዩ እቲ ኮሚሽን የመልከት። ወኪልና ሊዛ ሽላይን ንዝለኣኸቶ ጸብጻብ ኣብርሃም ተስፋልኡል ተርጊምዎ ኣሎ። ምን ኣፈወርቂ ክትቕርቦ እያ። ኣብቲ ኣብ መንጎ ተዋጋእቲ ሕቱን መንግስቲ የመንን ንምምሕዳር ማሪብ ኣብ ምቁፅጻር ብዝካየድ ዘሎ ከቢድ ኩናት ንህይወት ኣሽሓት ሰባት የመዛብላሎም። ብላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ቀረባ ግዜ ኣብ ዝተኻየደ ዳህሳስ እቲ ንኣስታት 190,000 ውሽጣውያን ተመዛበልቲ ዓቂቡ ዘሎ ማዓስከራት ብስእነት መሰረታውያን ቀረባት ይስቀሎም። ወሃቢ ቃል ኮሚሽን ስደተኛታት ሕቡራት ሃገራት ኣይካትሪን ኪቲዲ ከም እትገልጾ
ስእነት ጽሩይ ማይ ዓይኒ ምድሪ ቀረባት ጥዕና ኤሌክትሪክን ኣብ ኣዝዩ ኣሰካፊ ኩነታት እዩ ዘሎ Only 21% of residents are reachable by aid organizations due to the prevailing insecurity. ብሰንኪ ዘሎ ስእነት ውሕስነት ጸጥታ ንኣስታት 21 ሚእታዊ ካብቶም ሓገዝ ዝደልዩ ጥራዮም ክበጽሑ ተኻኢሎም ዘለዉ ብሰንኪ ዝካየድ ዘሎ ኩናት ሓያሎ ዜጋታት ካብ መረበታቶም ተመዛቢሎም እዮም ኣብቲ ከባቢ ዘለዉ ደቂ ኣንስትዮን ቆልዑን ኣስታት 80 ሚእታዊ ናይቶም ተመዛበልቲ እዮም ዝሽፍኑ ምስቲ ዘሎ ሕፅረት መጽለሊ ጻዕቕ ነበርትን ስእነት መሰረታዊ ቀረባትን ድማ እቶም ቀዳሞት ተጠቃዕቲ ንሳቶም እዮም ትብል ኪቲዲን እቲ 6 ዓመታት ኣውጽሩ ዘሎ ኩናት ሕድሕድ ንልዕሊ 4 ሚልዮን ዜጋታት ኣመዛቢሉሎም ኣስታት ሓደ ረብዒ ካብዚኦም ውሽጣውያን ተመዛበልቲ ኣብ ምምሕዳር ማሪቢኦም ዝርከቡ ብመሰረት ሓበሬታ ወሃቢት ቃል ላዕለዋይ ኮሚሽን ስደተኛታት ሕቡራት ሃገራት ቀጻሊ ደብዳብ ከበድቲ ብረትን ኣየርን ኣብ ዝሓለፈ ዓመት ንኣስታት 24000 ዜጋታት ኣፈናቂሉ እዩ እቶም ተመዛበልቲ ገሊኣቶም ኣብ ከተማታት ክዕቀቡ ከለዉ ካልኦት ድማ ኣብተን 150 ዝኾና ብግቡእ ዘይተጣየሳ መናበይ ስደተኛታት ኣለዉ እቲ ግዝያዊ ማዓስከራት በቲ ድሮ ሒዝዎ ዘሎ ቁፅሪ ኣዕለቕሊቑ ምህላው ዝሓበረት ኣፈኛ ላዕለዋይ ኮሚሽን ነቶም ኣመና ሓገዝ ዝደልዩ ንምብጻሕ እውን ኣጸጋሚ ከም ዝኾነ ትጠቅስ Their shelters are inadequate and many have been further damaged by recent floods and fire incidents due to open fire cooking. እዞም ዕቆቢታት እኹላት ኣይኮኑን ካብ ኩሉ ዝገደደ ድማ በቲ ኣብ ቀረባ ግዜ ዘጓነፈ ውሕጅን ብሰንኪ ኣብ ደገ ምኽሻን ዘጋጠመ ባርዕን መሊሶም ተጓዲሎም እዮም ዋላ ካስእነት ቀረባት እንተሎ ኣማራጹን ስለዘየለ ገለ ስድራቤታት በታ ዝረኸብዋ ከም ንኮበርታ መሸፈኒ ፕላስቲክን ኣጭርቕትን ተጠቒሞም መጽለሊታት ይሰርሕለዉ ዝበለት ወሃቢት ቃል ኪቲዲያ ኮሚሽን ስደተኛታት ሕቡራት ሃገራት ንኹላቶም ተቐናቐንቲ ሓይልታት ንሰላማዊ ህዝቢ ዘይተገደበ ሓገዝ ክባጻሕ ክፈቕዱ ይጽውዕ እታ 15 ሚልዮን ዝበጽሕ ህዝባ ኣብ ድርኩኺት ዓጸቦ ዘላ የመን ብመግለጺ ሕቡራት ሃገራት ኣብ ዝኸፍአ ዓለማዊ ቅልውላውያ ዘላ እዚ ካብ ዋሽንግተን ዲሲ ዝመሓላለፍ ዘሎ ራድዮ ድምፂ ኣሜሪካ እዩ ዝቐጽል መደብና መደብ መናእሰያት እዩ ኣብ ናይሎም መደብ ንሰናይ ተበግስዎ ዝገብሩ ዘለዉ ክልተ ኣሕዋት ኢና ክንርኢ ሙሴ ተስፋ ሚካኤልን ስምዖን ተስፋ ሚካኤልን ኣብ ኣስመራ ከባቢ ዕዳጋ ሓሙስ ዝነብሩ ኣሕዋት እዮም ብተበግስኦም ንናይ ኣእምሮ ጸገም ዘለዎም ኣካል ሕብረተሰብ ፍሉይ ክንክን ፍቕርን የርእዩ እዞም ኣሕዋት ንጽጉማት ኣደታት ናብረአን ንምምሕያሽ ተወሳኺ ሰናይ ተበግሱ ኣለዎም ወኪል ድምፂ ኣሜሪካ ኣብ ኣስመራ ብርሃነ በርሀ ከዘራርቦም ዕድል ገይሩ ነይሩ ናብቲ መደብ ከስክረኩም ሙሴ ተኽለ ሚካኤል ይበሃል ዝነጥፈት ሎሚያኻ ኣብ ፒያሳ 19 ሓምለ ኮይኑ ንህያብ ኣቑሑት መሸጢ ጌጻጌጽ ኣብኡ ሰርሕ ምናልባት ሙሴ ተበግሶኻ ብዓቕምኻ ከም ትሕገዝ ሰሚዐ መፅሞ እስኪ ንየመት ክፋል ሕብረተሰብ ኢኻ ትሕገዝ እንታይ ዓይነት ሓገዝ ኢኻ ትገብረሎ ኣነ እኮ መጀመርያ ዝገብሮ ሓገዝ ከቢድ ሓገዝ ኣይኮነን ግን ኣብዚ ከባቢ ዝውዕሉ ናይ ኣእምሮ ፀገም ዘለዎም ከምኡውን ብትዕት ብመናብሮ ዝሰቀዩ ሕብረተሰብና በቲ ንእሽ ሕማቕ ዓመይን ትሕግዝ እምበር ብዙሕ እኳ ኣይሕግዝኒ ግን ነዚኦም ኣብዚ ከባቢ ኣውራ ዘለዉ ናይ ኣእምሮ ሕሙማት ይሕግዞም ነዚኦም ናይ ኣእምሮ ሕሙማን ኣውራት ንገብረሎም ሓገዝ ጥዕናዊ ክንክን እሱ ከዓ ናይ መቐምቃም ድዩ ምልፃይ ድዩ ኣፅፋሮም ስታት ድዩ ነፍሶም ምሕፃብ ዝኣመሰለ ኢና ንገብረሎም ከምኡውን ሓደ ሰባት ተሓጋገዝና ስለ ዘለዎም ሰም ተሓጋጊዝናስ ንእሽተይ ሓገዝ ንገብረሎም በዚ ቦታና ሆነ ነገር ደልዮም መፁ እቲ ወልፋዊ ነገር ማለት እዩ ሽጋራ ደልዩ ገለ ደልዩ ንኻደ መፁ ኮፍ ኣቢልካ ሻይ ኣዚዝካ ትዕልሎም ተብሎም ልክዕ ናይቲ ንእሽተይ ነገር ትዕልሎም ከዓ እሶም ንዓለም ኢሎም ናባኻ መፁ ከንሰብካ ድበልካ እዮም ተኣዚዞም ኸዱ ብኸምዚና ንቆርቦም ንሕና ካብ ጅምሮና ወይሕን ድገይሩ ልዕሊ 10 ዓመት ገብሪ ብስሩዕ ክንዲ ዘኳይን ብሎም ግን ድመፀኒ ድራኹ ሕሙም ሰብ ካብ ምሕጋዝ ድሕር ኣይብልኒ ከቕፅል ኢኻ ነዚ ሰናይ ተግባር እዚ ምሳኻ ኮይኖም ዝተሓጋገዙኻ ኣለዉ ድዮም እንታይ ዓይነት ሓገዝ እዮም ዝገብሩልካ ኣለዉ እዚኦም እንዳቐምቃማይ ሲልካ ተቐምቆም ከለኻ እቲኦም ሻወር ድሕፀውሉ ተወስዶም ከለኻ ርስሕያት እዮም ከምዚኦም ወይ ናይ ቁማል ነገር ኣለዎም ኢሎም ዝኾነ ነገር ታዕሽማ ይገብሮን እዮም ዝያዳኻ እንደዚ ጋጣምኻ ንዕምካ ይመስከምኩም ክሓልፍ ኣይደልን
ንሕም ከዓ ክትኣብዑ ደልየም ኣበይ ቦታ ወሲድካ ተሓፅቦም ነቲ ወፃኢታት ከመን ይሸፍኖ ዝሕግዙ ሃለዉ ድዩ ስድበ ዝሕብ ወፃኢታት ይገብሩ ሓደ ክልተ ሰባት ከዓ ናይ ክዳን ኣልባሳት ነገር ሓገዝ ገብሩለይ እቲ ፅፍሪ እኮ ላብ ስራሕ ኮፍ ኢለ ይሰደሎም እቲ ጭሕሚ ገረገረ ግን ዝበዝሐ ግዜ ኣብ ሰንበት ድሕርቲ ዕምን ባዕለ ይገብሩ ደለ ይኮነ ግን ኣብቲ ንቐምቃማይ ወሲድና ብስሩዕ ኩሉ ጭሕሞም ይኹን ጨጉሪ ርእሶም ክሰድሎም ንሕብሮም በቲያለ ሓበርናዮ መሰረት ከዓ ገብሩልና ንሕና ከዓ ተኸፊሊቶም ትመሶም ንህቦም ንሶም ከዓ ኣብ እቲ ሻወራት ዘለዋ ናይ መንግስቲ ኣለዋ ገሊኦም ፈቃደኛ ኮይኖም ምኸዱ ናይ መንግስቲ ደለይ ኮይኖ ከዓ ኣብዚ ቀረባታት ዘለዋ ብሰልዲ ተኽፈላ ጌርና ንሶም ንከንኾኑ ነቲ ድሌታት ናቶም ኢኻ ትኸይድ ከምዚ ክገብረልካ ከምዚ ክገብረልካ እንዳበልካ ናብቲ ንቐምቃማይ ምስ ወሰድካዮም ጭሕሞም ድዮም ርእሶም ዝተላጨዩ ንዓበልቲ ሓፀብ ዋላ ኣነ ምሶም እየ ዝሕፀብ ስለ ዝሕፀብ ፈቃደኛ ኮኑ ብሜላ ትርርብሉኻዮም ብሕልፊ ኣማይ ዘለዎም ኣረኣያ ብጣዕሚ እዮም ዘሸግሩ ቀዳም ኣብዚ ዕዳጋ ሾቅ ኣሕምልቲ ዝሽቀጣ ገለ ደቂ ኣንስትዮ ከም ዝሕግዝ ሰሚዐ ኣለኹ እሞ እንታይ ሓገዝ ኢኻ ትገብር ነዚአን ደቂ ኣንስትዮ ኸ ብዙሕ ጌራ ይብልኒ ብዙሕ እውን ይገብር እኒአ ግን ኣለዋ ደቑዑት ኣረግቶት ኣንስቲ ከምዚ እንዲና ተሸጊርና ኣውፃእ ኣቢልና ሽጥ ኣቢልና ክንረክብ ኣለኻሞ እታ ሕማቕ ዓመይስ ንእሽተይ ይሕግዘኒ ብዙሕ ግን ኣይኮነን ጥረ ገንዘብ እየን ድደልያ ሰን ኣሕምልቲ ሳላጣ ወዲ ሳላጣ ክወረቱ እትአን ሰን ሸይጠን ከዓ تين ترفان رخيبا قدير تين سلخا خافها زخمزيا بزحون قبل يسايبني طبعا تساعد كابس خبابي بلد ما عندي نفس دلما رغب كذا زخمت دينا دلينا تيلانها بقى نتعرف ما تسكا تبن نتين ما تاس عجزني شيء قبل اللينا همز الوقوع عندي أفتر عرته همز غيرنا مبال نور عندي قالوا عديتات أبيد ولا زناي تريت بسرحة للسوس عد متقبرة قالوا أنا بجزا كفر ولا حنت تعيش بدي بلن وتين كل مناون لسكفن عديتات كم كثر من زي قدس قالوا أنا عندك بتعاونه بتي دهم عاون ناس نشين حق زانينا من البات كينز غلو سناي تكبر كتكبر تبقسك علامة أنت أيوه إذا تكبروا زلها سناي تكبر تبقسها توصليمه كسب كندين عها عقبة فترة قبل سدرا دور السنة كله والتن إشي دي هورت حواتنا أنا حبيت تجاوب بتعني دعقد الأربعة هذا دي يقول لسبحان أنت وأنا نحط تدريره أنا خم تدرر كسر الحاسة بس حول معقويتي تسمع عندنا عي كله يرتراو زي ذاها نفوع عندي ويتحقق زي زقات أمها نفس كسب أبكار إيدي أبكار سرح زلو نعم رأت أدمون نعم النور تجمع زلو سب كبابيو بعلو نحر عليه أبدأ وتيو زجنا يكون زلمن سبعي كلني نفس كسب حلفنا تسمعوا أبكار بيزلس نحر حجزو حجز زبن من مستنسل هنا كل سبب أبكار بيزلو النتي أم ندجز وصل له حواتنا تعشون ناس نتحقق يدبل زقات أمي سمو أنت قلم كالبان لاقى حمسي ودوتي المسي من أس حويه إذا نقولون تقومات محقق كلنا مش كم زين برخة خواننا أنا بسهم كلها كاو بقوم كبديهم كحواتهم تنات إلهم ولا أبو عددي ولا مكينهم بمنجست الليهم زين كلها بتحت منجست خوينا خلينا إحنا هم زور كان برخة نخواننا إلنا أبسومن حنت كذي كفتن سومنات ذلوا خلي حنت معت أفتن أخذت أمكة كاسون كتاب سنبت نمسحهم ندور مالتي أفتناي سنبت كلاي بفولي كلاي نفسهم تريت نقدر نقبرنا اسمهم كين كهان زي سناي تكبر تفسمو كندي تخونوا سواتهم تي نقبر حدث نعن محجاز ينبر فولي حجز نقبر نقدر يكون بتمرت سنبت تذكرنيفو زكايري كاب كل بيت هرسنات يرحق يقرب أفتح معته فليتو مجيئه زجل كلهم أب حدا معتس بعد 3 سبات تنام مسح جزيات يمثل زي خذ نقبر كلنا جن بفقدنا منجستن بفقدنا يتم أفتح نين ساعات زلوا حلستي فقد تواهي بالناينا نقبر بمرجعي نقبر مالتي لأن أوصلها سرحتين كم توصل حاجة يوم تقبر زلهم كم يمثل تقبر مسيدي كان أو تمدي بند صرح زلوا سرحتين هات بتاعنا إحنا نقبر حكت بتاعنا حقوساتهم نأمر قدام كسب زغانو كشجروهم كبلوهم جلس لزخولهم مالتي توصل سب الحر مجيء كاجن نتسرحها سيكال الكامبر أي هسيكاني جينا أنا تسرحن كل سلادولا لأن بتاعنا حقوساتهم بتبوا منفسين ز كبولو أوالدنا وداتني يوم تما أو زقول قولها لي بفولي حجي أب سنبتي زبد حسب زكب السغلي نفسهم شجرهم صفرهم كله نقر نيتريت مالتي هذا سنبت بس الدقاق يمكن ممسع ويتأثر تجدي معتها قوتير كم ممسع تجد نيجد من الرأي تمزينا أب حدا جد زلها يلوم دخمه سخاز بالكيم أزوزها سمز ولا خوالات سمع مسخة بتيز خدوا كيدت كله زم حيش له أفاوس تغييرات جلجلون مع رئيس لزوجته مالتي بس ما تقوم كلها بفولي أبغى تقوم سريعة يحكوا سيم بهذا سمع تمزي سخاء أو قوم مجوار كون مش تمزي
ዕግበት ስማዕካ ሽዑ ኣባይ ጀሚርካ ልካ እቶም ኣብኡ ሓኒሞም ዘለውን የኣእምሮ ፀገም ከም ኣቦናን ከም ኣዴናን ከም ሕዋትና ከም ሓትናን ክሳብ ዝኾኑ ከይተሓለልና ከምዚ ኮይንና ከምዚ ጋጢምና ከይበልና ክሳብቲ ዓቕምና ዝፈቕዶ ክንሕግዞም ከነሳልዮም ብምሉኦም እቶም ኣብኡ ፍትናስዓል ዝሳተፉ ኮላይ ብሽም ኩላትና ከመስግኖም ይፈቱ። ሙሴ ተክለ ሚካኤልን ስምዖን ተክለ ሚካኤልን ስለቲ ሰናይ ተግባርኩምን ዝሃብኩምን ቃለ መሕተትን ከዓ ብሽመይን ብሽም ተኸታተልቲ ሬድዮ ድምፂ ኣሜሪካ የመስግን ይቀኒየለይ። ሬድዮ ድምፂ ኣሜሪካ ኢኹም ትከታተሉ ዘለኹም ሰማዕትና ናይ ሎም መደብና ኣብዛዚምና ኣለና። እዚ ሬድዮ ድምፂ ኣሜሪካ እዩ 31 ብ25 ብ22 ሜትር ባንድ ዝመሓላለፈልኩም ኩሉ ግዜ ምሸት ካብ ሰዓት 4 ስጋብ 4 ፍረቓን ወይ ድማ ካብ ሰዓት 10 ስጋብ 10 ፍረቓን ዝመሓላለፍ ዕለታዊ መደብና ሕዚ ይጅምር። كميتم سي سمعتنا لو محموس 20 نحاسة 2013 عامة مرتيو ويكا 26 نحاسة 2021 صرف سايب من الله مساخم كسانحين نابزينا خسكركم بترة سلطان قوصليوم. سلامتنا يبصحكم كبرات على توزينا خنسمعكم. أجراوي تكال سدتنياتات ويكا ريفيجيس انترناشنال قبل على دكانستيو تجراي بزعبا زور زولوس أوتاوي تقاط سبصاب باوتيو. تتكال لو محموس 26 حساب زوصو صبصاب كوينات تجراي كاب زجمر ندحر زغف أدرع زور دنزولو دكانستيو مهانا يحبر. تتصبصاب حيلتات فدرالن سراوت إرتران نعوارح زخادة صوتاو متقعطات كم زوردو يحبر. حوحاتون قال سباو قسطات كم زفت